ፈላሚት ትሕዝቶና ቆላሕታ እያ ክትከውን። ክቡራት ተዓዘብትና፣ ናይ ሎሚ ቆላሕታና ኣንፈታ ናብ ዞባ ሰሜናዊ ቀይሕ ባሕሪ እያ ገይራ ዘላ። ኣብ ባህርያዊ ፍወሳ ዓቢ ኣስተዋጽኦ ዝገብር ዘሎ ኣብ ከባቢ ጋሕቴላይ ዝርከብ ብማይ ውዑይ ዝፍለጥ ባህርያዊ ውዑይ ማይ ዝፍልፍል እዩ ትሕዝቶ እዛ መደብ። ብፍላይ ኣፍልጦ ወይ ጥቕሚ ናይዚ ባህርያዊ ጸጋ እዚ ንዘይፈልጦ ኣገዳሲ ክኸውን ስለ ዝኽእል ኣገዳስነቱ ብሓባር ንከታተሎ። ጸጋታት ተፈጥሮ ንወዲ ሰብ ብዝተፈላለየ መንገዲ ዝህብዎ ጥቕሚ ኣዝዩ ብዙሕ እዩ። ህይወት ትንፋስ ሰኺዓ ጉዕዞኣ ክትቅጽል እውን ባህርያዊ ትዕድልቲ እዩ። ንሕና ብዘይ ብኦኦም፣ ንሶም ብዘይ ብኣና ትርጉም ኣይምሃለወናን። ምንባርና እውን ቀጻልነት ኣይምሃለዎን። ትሕዝቶ ቆላሕታና ንጥቕምታት ባህርያዊ ማይ ውዑይ ዝገልጽ እዩ። ክቡራት ተዓዘብትና፣ ክትከታተሉና እውን ብኽብሪ ንዕድም። ክሳብ ሕጂ ውሱን መግለጺ ዘይተዋህቦ ባህርያዊ ውዑይ ማይ ኣብ ብዙሓት ሃገራት፣ ብፍላይ ውዑይ ኩነታት ኣየር ዘለዎም ቦታታት፣ ኣብ ትሕቲ ምድሪ ተፈጢሩ ፍሉሕ ኮይኑ እዩ ንላዕሊ ዝትፋእ። ዋዒ እቲ ማይ እውን ካብ ንቡር ኩነታት ኣየር ዝዛይድ ኮይኑ እዩ ከም ፈልፋሊ ማይ ውዑይ ዒላ ፈጢሩ ንደገ ዝውሕዝ። ምንጪ ውዑይ ወይ ፍሉሕ ፈልፋሊ ማይ፣ ገለ ሳይንሳዊ መጽናዕትታት ዘካየድሉ ከም ዝሕብርዎ፣ ፈልፋሊ ማይ ውዑይ ዓቐን ዋዒኡ ካብ 37.5 ዲግሪ ሴንቲግሬድ ንላዕሊ ኮይኑ፣ ካብቲ ንቡር ዋዒ ኣዝዩ ዝወዓየ ክብሉ ይገልጽዎ። እቲ ካልእ ግምታት ከኣ፣ ምንጪ ፈልፋሊ ውዑይ ማይ ምስ እሳተ ጎመራ ዝተተሓሓዘን ምልክታት ምኽሳቱን እዩ ተባሂሉ እውን ይግለጽ እዩ። ከምዚ ፈልፋሊ ውዑይ ማይ ዝርከበን ሃገራት ከም በዓል ቻይና፣ ጃፓን፣ ኢራን፣ ኒውዚላንድ፣ ፔሩ፣ ታይዋን፣ ቱርኪ፣ ሕቡራት መንግስታትን ካልኦት ሃገራትን እየን። ኣብ ኤርትራ እውን ፈልፋሊ ውዑይ ማይ ኣብ ውዑይ ኩነታት ኣየር ዘለወን ከባቢታት ይርከብ እዩ። ብፍላይ ኣብ ሓውሲ ከተማ ጋሕቴላይ ብማይ ውዑይ ዝፍለጥ ኮይኑ፣ ካብ ዝተፈላለዩ ቦታታት ዝመጹ በጻሕቲ ዘእንግድ እዩ። ሓውሲ ከተማ ጋሕቴላይ ኣብ ዞባ ሰሜናዊ ቀይሕ ባሕሪ ካብ ዝርከባ ሓውሲ ከተማታት ኮይና፣ ብሕርሻን ስብኽ ሳግማዊ ኣገባብን ዝነባበር ክሳብ 3200 ዝኸውን ተቐማጦ ይርከብዋ። ውዑይ ኩነታት ኣየር ዘለዋ ሓውሲ ከተማ ጋሕቴላይ፣ ቀረብ ጽሩይ ዝስተ ማይ፣ ካብ ቀዳማይ ክሳብ ካልኣይ ደረጃ ዘጠቓልል ቤት ትምህርትታት፣ 24 ሰዓታት ኤሌክትሪክሲቲ፣ ውሑስ ኣገልግሎት ጥዕናን ጸጥታን ዘለዋ ከተማ እያ። ኣብዚ ቦታ ብማይ ውዑይ ዝፍለጥ ካብ ዝተፈላለዩ ከባቢታት ሃገርና ብዙሓት በጻሕቲ ዘእንግድ ይርከብ። ማይ ውዑይ ብዝብል ስም እውን ይፍለጥ። ማይ ውዑይ ውሑዳት ተቐማጦ ዘለዎ ቦታ ኮይኑ፣ ኣብቲ ቦታ ሓሓሊፉ ፈልፋሊ ውዑይ ማይ ይርከቦ። ሕሉፍ ታሪኽ ማይ ውዑይ ካብ ግዜ ጥልያን ጀሚሩ ክሳብ ሎሚ ንህዝቢ ከም ማይ ጸሎት ኮይኑ ዝተፈላለዩ ሕማማት ክፍውስ ጸኒሑን ኣሎን። ኣብዚ ቦታ ተወሊዶም ክሳብ ሎሚ ተቐማጦ ኮይኖም ዝነብሩ ብዛዕባ ናይ ቀደም ማይ ውዑይ ከዕልሉና ከለዉ ከምዚ ክብሉ ይገልጹ። ሓጂ ሳልሕ መሓመድ ሳልሕ ዓምር ናይ ቀደም ጸዓዱ እዮም ዝሕጸበሉ ዝነበረ። ካሊእ ኸዓ ትግራዎት እዮም ቀዳማት ዝሕጸቦ ዝነበሩ። ሕማም በጀለ፣ ፍንጣጣ፣ ገለመለ ስለ ዝነበረሎም ዝሕጸቡ ዝነበሩ ኣውላ ትግራይ እያ። ካሊእ ኣዕራብ ኣብ ግዜ ናይ ጥልያን፣ ጥልያን ጸዓዲ ሮባ ኣብዚ ማይ ሰረንቲኒ ዝብልዎ ብሪሞ ስጉንዶ ጤርሶ ገይሩ ዔላ ናይ በይኑ ናይ ግለሰብ ሓፊሩ እቲ ማይ ብሰለስተ ዓይነት ይገብሮ ነይሩ። እዚ ሰብ ተሸሊሉ ዘሎ፣ እዚ ጠጠው ኢሉ ዘሎ ጅማቱ ሞቶር 24 ሰዓት ዝዘግድግ ኣብኡ ኣብ ላዕሊ ዘላ ጥልያኒ ሰረንቲን ይብልዎ። ደሓር ብታሕቱ ከዓ በዓል ከሪኒ፣ በዓል ማርዮ ንሶም ነይሩ። ናይ ቀደም፣ ቀደም ምስ ቀደሙ ምስ ሰቡ ሓሊፉ እዩ። እምበር ማዑይ እንተ ኢሎምኪ ማዑይ ነይሩ። መርሓባ። ኣነ ሙሳ ዓብደልቃድር እበሃል። ኣብ ማውዑይ ተቐማጢ ዓድና እዩ እዚ ዓዲ። ዝተወለድናሉ ኣቦታትና ኣባሓጎታትና ዝተወለዱሉ እዩ። ሕጂ እንታይ መሲልኪ? ንሕና በቲ ዘርከብናሉ ብንኣሽቱና ኮለናሲ እቲ ንፈልጥ ሕጂ ማይ ጨሆሎታት ኣብ ብዙሕ ዓድታት ኣብ ብዙሕ እንታይ ሽሙ ኣሎ። ጥራሕ ማዑይ ኣይኮነትን። ግን እቲ ፍሉይ ዘብላ ካብ ማውዑይሲ ኣብ ሙሉእ ኤርትራስ ማይ ጨሎት ኣሎ ተባሂሉሲ ስጋብ ሕጂ ዝተወረየሉ ዋላ እንታይ ሽሙ እንድዒ ኣነ ዝሰማዕክዎ ኣይብለይን ስጋብ ሕጂ። ግን ንሕና ብንኣሽቱና ብጭንቅዓትና ኮለናሲ ናይ ሎሚ ዘይኮነሲ ኣብዛ ሎሚ ጥራይ ዘይኮነ ኣብ ግዜ ካብ ሃይለ ስላሴ ንሕና ብጭንቅዓትና ኮለና ኣብዚ ዓዲ ስለ ዝተወለድና ኣብታ እዋንቲኣስ ክልተ ተቡስ ሰለስተ ተቡስ ዋላ ኣርባዕተ ተቡስ ይኣትዋ ነይረን እንዳ ኣበራ እንዳ ሓረጎት። ሕጅስ ሰብ በቲ ንሕና ኣብዚ ንርእዮ ገሊኡ ካብ እዚ ትግራይ ዝመጽእ ዝነበረ ጨፈቕፈቕ። ሓንቲ ዝገርመካ ሕጂ እታ ዔላ እንድሕር ርኢኻያ እንድሕር ከድክስ ካብዚኣ ናብዚኣ እያ። ሕጂ ገሊኡ ቆስሉ በዚ ፈጫዕጫዕ እንዳበለ ከሎ፣ ገሊኡ በዚ እንታይ ሽሙ ኮይኑ ከሎ፣ ገሊኡ ገጹ እንታይ ሽሙ፣ ኩላ እታ ሰብ ጥዑያን ትሕሙማን ብሓንሳብ ትኣቱ። ሕጂ ናይ ሰዓት 4 ክትርእይዋ ኢኹም እንድሕር ደው ኢልኩም። እዚ ሕሙም እዩ፣ እዚ ጥዑይ እዩ፣ ከመይ ገይረ ፍንፋነ ዝበሃል ኣብ ካልእ ቦታታት እንድሕር ከድካ ሕጂ ትፍንፍን ኢኻ። ምስ መን ይኣቱ ኣለኹ፣ ምስ መን እንታይ ሽሙ ትብል። ኣብዚ ግን የለን። ኩሉ ንጥዕና ኩሉ ኣሚኑ ብሓንሳብ ይኣቱ። እቲ ጥዑይ ይኹን ዋላ እቲ ዘይጠዓየ ብሓንሳብ ድማ ጥዑይ ካብዚ እንታይ ሽሙ ቆስሊ ዝነበሮ ይኹን፣ ዝኾነ ቅርጥማት ይኹን፣ ገሊኡ ድማ እጋሩን እዳውን ተታሒዙ መጽእ። ካብዚኣ ብድድ ኢሉ ኩሉ ሰብ ይኸይድ። ስለዚ እቲ ብኣምላኽ እዩ፣ ብሰብ ዘይኮነሲ ብሓይሊ ኣምላኽ ኣብዚ እዩ እቲ ሰብ እንታይ ሽሙ፣ እቲ እምነት ናይ ሰብ ድማ ሎሚ ዘበን ከምዚ ኣሞሽ ከም ገለ ገይሩ መጽእ ኮይኑ መጽእ፣ እዳው ዋላ ኣእጋሩ ንዓመታ ድማ መብጽዓ ገይሩ እንደገና ድማ መጽእ። ኣብቲ መብጽዑ ድማ ካብ ናይ ሎሚ ዘበን ንዓመታ ድማ ኣጸቢቑ እንታይ ሽሙ ምስ ኮነ ንኻልኣይ ዓመት ድማ መብጽዓ ይኣቱ። ሕጂ ኣለዉ ኣብዚ እንድሕር ዜርኩም ክንደይ ኣለዉ ካብ ኣነ ሕጂ ብቕድሚ ትማሊ ብትያ ረኺበዮም ካብ ሽዊድን ዝመጹ ኣለዉ። ኣብዚ ኣትዮም ዘለዉ ካብ ሱዳን ዝመጹ ኣለዉ። በዚ ብኢትዮጵያ ድማ ዝመጹ ኣለዉ። በዚ ናይ ሃገርና ጥራይ ዘይኮነ ሕጂ ክንደይ ሽሕ እያ ኣብ መዓልታዊ ሲ ሓደ ትሽዓተ ኣውቶቡስ ኣብዚ ክኣትዋ ከለዋ ዓቢ ነገር እዩ። ክንደየናይ ጠቕሚ ተዘይህልዎ እዚ ሰብ እዚ ብግዴታ ኣይኮነን ዝመጽእ ዘሎ። ንጥዕንኡ ደልዩ እንደገና ድማ ኣብቲ ጥዕንኡ ጥዕና ምስ ረኸበ እዩ ዝመጽእ ዘሎ። ካብ ዓመት ናብ ዓመት። ሕጂ ካብ ጎረቤት ሓደ ካብ ከረን መጽእ፣ ሓደ ካብ ኣቁርደት መጽእ፣ ሓደ ካብ ዓዲ ቀይሕ መጽእ፣ ሓደ ካብ ዓዲ ዃላ መጽእ። ብምንታይ ደኣ ሎሚ ዘበን ዓሚ ከምዚኣ ኮይንካ ነርካ ብልዎ። ዋእ፣ ሳላ ረብን ማይ ጸሎትን ማውዒ ወሪደ ከምዚኣን ከምዚኣን ረኺበ ሎሚ ዘበን ንብል። እቲ ነቲ እንታይ ሽሙ ይገብር? ብኸምዚያ ብልምዲ ተለሚዳሲ ናይ ጥንቲ ጥንቲ እያ። ንሕና ከይተወለድና ዝጀመረት መንካይን ክኣትዋኣ ዝጸንሐ ኣብ ግዜ ጸላኢ ስጋብ ሲ እቲ እምነት ብዓቢኡ ሃይለ ስላሴ እዛ ጥራይ እዛ ቤተክርስትያን ዘላ ሃይለ ስላሴ ዝነደቓ እያ። ላ በዚ እንታይ ሽሙ ዝተነቀተ ኣይኮነት ወለት ናይ መጨረሽታ ምውዳቑ ሃይለ ስላሴ ኣብዚኣ ማውዒ ኣትዩ። ካብዚኣ ምስ ወፀ ምስ ከደ እዩ ሃይለ ስላሴ ተሳዒሩ። እዛ ማውዒ ኣትዩ በዚ ብሓመድ። ሎሚ ሕጂ ንስኹም ብክትራማ መጺኹም። ሽዑ ክትራማ ኣይነበረን፣ ጽርግያ ነይሩ። ስለዚ ሲ ናይ ማይ ውዑይ ታሪኻ ሰዓቢ እዩ። ባህርያዊ ማይ ውዑይ ብዘይካ ነቲ ከባቢ ዝህቦ ፍሉይ ጽባቐን ሰሓብነትን፣ ዝተፈላለዩ ሕማማት ብሕክምና ክፍወሱ ዘይክእሉ ንምፍዋስ እውን ዝለዓለ ኣበርክቶ እዩ ዘለዎ። ምንጪ እዚ ጽሩይን ፍሉሕን ማይ ካብቶም ነበርቲ ደቂ እቲ ዓዲ ተወኪስና ነይርና። ግን ዝኾነ መበገሲ ኣለዎ ዝብል ርድኢት የብሎምን። ምኽንያቱ ውሽጢ ውሽጢ ካበይ ከም ዝብገስ ከተረጋግጸሉ ትኽእል ቦታ የለን ክበሃል ይከኣል። ኣብ ሓደ ከባቢ ዝተፈላለየ ዓቐን ዋዒ ዘለዎ ማይ ክርከብ ምስ ባህርያዊ ተፈጥሮ ጥራይ ኢኻ ከተተኣሳስሮ ትኽእል። እቲ ማይ ካብታ ሕጂ ሰብ ዝሰትየላ ዘላ ጠጠው ኢልኪ ካብኣ 20 ሜትሮ ሕልፍ ኢልኪ ድሕሪ ዔላ ክዒትኪ ኣብ 100 ሜትሮ ኣይትረክብዮን ማይ። እዚ ማይ እዚ ሓንቲ ሰብኣይ መላክ ይብሉ ብታእሪክ ዘጸንሓና ካብ ምስር መጺኡ ሸኽ መሓመድ ዑስማን ኣልምርቀን ይብልዎ። እዚ ኣነ ማሺ ፈልሒት፣ ማሺ ፈልሒት፣ እዚ ማይ ኣይነበረ፣ ገለ ኣይነበረ ይበሃል። ብታእሪክ ኣቦታትና ከማን ኣብ ኣቦታቶም ጸኒሕዎም። እዚ ሰብኣይ እዚ ኣብ ከሰላ ብንየው ብሰዋክን ኣትዩ ኣብ ከሰላ ብደሽናቶ ብዚ ኣመጺኡ። እታ እምኒ ሕጂ ተይ ፍሉሕ ማይ ዝወጻላ ዘሎ ብእግሩ ከምዚኣ ኢልዋ፣ እታ እምኒ ፈክ ምስ በለት እቲ ማይ ከምዚኣ ኢሉ። ካብኡ ምሕጻብ ጠቕሚ ቀዳማይ ረድኤት ናይ ሓኪም ንሱ ነይሩ። ኣብ ዓሶ፣ ኣብ ኩሉ ሕማም፣ ብኣይ ሕማም ዝሓመመ ብገመል ገይሮሞ፣ ዋላ ካብ ቀሮራ መጺኡ ተሓጺቡ ሓውዩ ከይድ ነይሩ። እምነት ነይራ። ሰብ ከምዚኣ ተኣሲሩ ክልተ እግሩ፣ ክልተ ኢዱ ኣብዚ ምስ ተሓጸበ ብእግሩ ይሳፈር ነይሩ። ሰብኣይ ካብ የመን ዝመጽአ እዚ መሓመድ ሞያ ኣቦኡ ኣብ ነጸላ ገይሮሞ ኣብ ገዛ ኣእትዮሞ። 14 መዓልቲ ተሓጺቡ እዚ ሰብኣይ። ኣይሓወየን። ኣታ ወዲ ሞያ፣ ኣነ ኻላስ ኣይሓወኹኒ፣ ደቀይ ኣትዒበይ፣ ደቀይ ደኺመይ፣ ክትሓዊ ኸ ኢልዎ። ከይሓየካ ካብዚ ኣይትኸይድን ኢሉ። ኣብሽር በል ክትሓዊ ኢኻ። ሕጂ ከማን ሸውዓተ ድገም፣ ንዓይ ክትርግመኒ ኣብ ክትድሕር ኢልዎ። ካብተ ሸውዓተ ሓንቲ መዓልቲ ምስ ተሓጸበ፣ ንግሆ መርኩሱ ሒዙ ጠጠው ኢሉ። ብእግሩ ከይዱ፣ ብእግሩ ተመሊሱ። ሸውዓተ ዝኣን ኣትሚሙ፣ ሰብኣይ ሓብዩ ከይዱ። ቁልዓ ሓንተ፣ ክልተ ቁልዓ፣ ዓይኒ የብለይ ንኩላተን። ዓይኒ ዘይብለን መጺኣን ካብ ባርካ። እቲ ሰብኣይ ሓንቲ የብሉን። ኣብዚ ምሳይ ኣነ ጽላል ሂበዮ፣ ኣብታ ጽላል መስኪን ገለ ገለ ምስቶም ሰብኣት ሓደ ግዜ ምሳይ፣ ሓደ ግዜ ምስ ሰብ ሰሰሪሑ ይሓጽብ። ድሕሪ 10 መዓልቲ እታ ሓንቲ ጓል ሓውያ ክልተ ኣዒንታ፣ "ኣቦ፣ ኣቦ፣ እርእየካ ኣለኹ" ኢላቶ። "ዋእ፣ እንታይ ኣሎ እንታይ ተኸዲነይ? ማልያ ቀያሕ ኣላትካ፣ ስረ ጻዕዳ ኣላትካ" ኢላቶ። እታ ኣደኣ በኽያ። "ጓልካ ሓውያትኪ ንምንታይ ትበኪ ኣለካ? ኣይትብከዪ፣ ጓልኪ ማሻላ ክልተ ዓይና ኩላ በል" ኢላ። ከምቲ ኣቐዲምና ዝገለጽናዮ፣ ሰባት ከካብ ቦትኦም ናብዚ ቦታ ክመጹ ከለዉ፣ ክሓውዩ ምዃኖም ምሉእ እምነት ስለ ዘንበሩሉ፣ ካብቲ ዘለዎም ሕማማት ከም ዘናግፎም ካብ ቃሎም ረኺብናዮ ኢና። ሕቖይ ሓሚመ፣ ሕቖይ ሓሚመ። ብቓሬዛ ኸይድ ነይረ፣ ብዓረብያ ኸይድ ነይረ። ኣብዚ ማይ፣ ኣብዚ ቦታ እዚ ምስ መጻእኩ ግን፣ ብኸመይ ፈሊጥኩሞ ማይ ውዑይ ክሕውየኩም ከም ዝኽእል? ኣብዚ ቦታ ክትፍወሱ ከም ትኽእሉስ ብኸመይ ኢኹም ፈሊጥኩሞ ሽዑ? ከማይ ዝጸገሞም ሓቢሮም እዮም። ምስ ሓበሩኒ ኸዓ ከምቲ ዝሓበሩኒ መጺአ። ኣሕዋተይ ሒዞም እዮም መጺኦም ኣብዚ። ቦታና ስለ ዝኾነ፣ ማይ ውዑይ ማይ ጨለት ኮይኑ ንዓይ ከዓ ተወሃሂዱ ኣብ ርእሲ ኣምላኽኒ ኣብ ርእሲ ኣሕዋተይኒ እቲ ቦታ ሓጊዙኒ ኣብ ሓደ ምርኩስ በጺሐ ካብ ዓረብያ ካብ ጾር ኣብዚ በጺሐ። ከምዚ ዝብልዎ ዘለዉ ናይ ሳሓ ኣሎ፣ ናይ ጻዕዳ ሕማም ዶ፣ ናይ ቁርጥማት ዶ፣ ናይ ዝኾነ ነገር ሕጂ መርዘን ርእሲ፣ መርዘን ሕጂ ዝኾነ ነገር ናይ ነዊሕ ግዜ ትገብር መርዘን ኣብዚኣ በታ ሃፋ ናይታ ማይ ውዑይ ዝተጸለኻላ ብዙሕ ጥዕና ክትበካ ትኽእል። ናተይ ሕጂ ካብዛ ነብሰይ ጠፊኣ የላን። ብዙሕ ተደቅሰኒ፣ ካልእ ዘረባታት ብዙሕ ተጨንቐኒ ነይራ፣ ግን ኣብዛ ማይ ውዑይ እዚኣ ምስ መጻኹ ብዙሕ ጥዕናታት ይሕሉ። ነታ ሕልዋ ጥዕናይ ከኣኒ ዓመት ዓመት ይመጻ ናብዚኣ። እምነት ናይ ገዛእ ርእሱ ሓይሊ ኣለዎ። ኣብ ዝኾነ ትኣምነሉ ነገራት ተጽዒርካ ክትዕወት ከም እትኽእል ኩሉ ከይተሓለለ ዝፈተነ ዝፈልጦ እዩ። እዞም ክንከታተሎም ዝጸናሕና ኣብዚ ቦታ መጺኦም ካብ ሕማሞም ክፍወሱ ልዑል እምነቶም ስለ ዘንበሩሉ እዩ። ብዘይካ ብሳይንሳዊ ኣፍልጦ፣ ብቅዱስ መንፈሳዊ እምነቶም ከምዚ ንዕዘቦ ዘለና ጥዑያት ክኾኑ ኣኽኢልዎም እዩ። ምስ ባህሪ ዝዳረግ ሓይሊ የለን፣ ጥራይ እምነት ክህሉ ከም ዘለዎ ድማ እዮም ዝገልጹልና። እቲ መጀመርታ ኣይስምዓንን እዩ ነይሩ። ሕጂ እውን ተስፋ ምስ ረኸብኩ እንደገኒ ወፅእ ኣይቀልጠኒ ኣይመልጠኒ ህይወተይ ሰላም። እምነት ናይ ኣምላኽ ሒዝና ናይ ኣምላኽ ስለ ዝኾነ ተማይቲ ኣሚንና ገንዘብና ኣፍሲስና በቲ እምነት ኣብዚ ንመጽእ ኣለና። ምሕረና ከ ኣሎ። ዝመሓር ሰብ ቆጺርካ ኣይውዳእን እዩ። ብህዝብና ርዳእኒ። ብዘይካ እዞም ርኡይ ለውጢ ፈጢሩሎም ምሉእ ጥዕና ረኺቦም ዘለዉ ኣጋይሽ፣ ኣብ ማይ ውዑይ ተሓጺቦም ጥዑይ ህይወት ረኺቦም ነናብ ቤቶም ዝተመልሱ ብኣሽሓት ዝቑጸሩ ሰባት ከም ዘለዉ፣ እቶም ተቐበልቲ ኣጋይሽ ኮይኖም ኣብዚ ቦታ ንነዊሕ ዓመታት ዝነብሩ ዝምስክርዎ እዩ። ሳልሳይ ከኣ ክልተ ዕቁላት ወሊዱ። ዓረቢ እዩ። ካብ ከረን መጺኡ። ሽመኛ ሓደ ሓውና ነይሩ። ምዕባይና እዩ። ኣብኡ ተጸጊዑ እዞም ደቀይ ከምዚኣ ኮይኖም እዩ። ኣብሽር በል፣ እዞም ደቅኻ ክሓውዩ እዮም ይብሉ። ኣታ ዓምር፣ ሽሙ ዓምር፣ እዞም ደቀይ ይሓውዩ፣ ይሓውዩ ወይ ክሓውዩ እዮም። ሕሴን ወሓሰን ይበሃሉ። ማንታ እዮም። እንታይ እዮም ኮይኖም ነይሮም? እንታይ እዮም ኮይኖም? ሕማሞም ኣገሮም ኣደዮም ኣፎም ከማን ልጉም እዩ። ኣይዛረቡን። እዚኦም ሎሚ ኣብዚ ኣቃራባ ሓደ ሓውና ዝሕጽቦም ዝነበረ ኣብዚ ግዜ እዚ ሞይቱ። ገዛ ናቱ እዚኣ እያ ቤቱ። ሳልሕ ኑራ እዩ ዝብልዎ። ሎሚ ንሱ ክጸንሕ ምደለኹ ኣነ። እቶም ክልተ ቆልዓ ኩሎም ሓውዮም። ኣቱም ሰባት እንታይ ክገብር ኣነ ኣማዑ ኢልዎ። እዚ ምስግድኩም ክገብረልኩም እየ። እቲ ምስግድ ናትና ኣብታ ኣስመራት ነይሩ። ደሓር ካብ ደንጎሎ ፊንታ ኣብ ተወንጫፊ ኣፍሪሶሞ እምበር፣ ጽቡቕ ከምዚ ኣሰሪሕዎ ነይሩ፣ መንደቅ፣ ብመንደቅ ገይሩ። እቶም ክልተ ቆልዓ ሓውዮም። እዛኣ ማይ ሰብ ዝሰትያላ ዘሎ፣ እዚ ጋብያ እዚ ኣብ ከረን ሰሪሕዎ ወኣምጺእዋ። እዚ ዓሊ ጃብር ዝበሃል ኣሎ፣ ማዑይ ኣብ ግንዳዕ ኣሎ፣ ሰብኣይ ዓቢ ክንደይ ዝኸውን። እዚ ሳልሕ ኖራይ ክዒቶም ኣብኣ ገይሮሞ፣ እዚ ኣንሱ ገይሩዋ ንታሪኽ። ነዚ ከፍ መበሊ ኣብታ ርእሲ መራ ዘሎ ሳልም ቤዳን ይብልዎ። ንትኦም ክልተ ቆልዓኡ ምስ ሓወዩ ንሱ ገይርዎ። ታሪክ ናይ ማዑይ፣ ማዑይ፣ ረቢ ማዑይ ይብለዩ፣ ይግበሮ እምበር፣ ማዑይ ቀዳማይ ረድኤት ነይሩ። ወማዑይ፣ ማዑይ ነይሩ። ናይ ቀደም። ናይ ሕጂ ክንዛረብ ድሕሪ ኮና፣ ከም ዘበኑ ኮይኑ፣ መንግስቲ ባዕላ ትፈትሖ ነይራ። ቅድም መንኪኣ ጸርግያ ትዕሪ፣ ድሓር ከኣ ፖሊስ ተመጽእ፣ ድሓር ሓኪም ሰሓ ናይ ጽሬት ተመጽእ፣ ሓኪም ናይ ቀዳማይ ረድኤት ተመጽእ። ድሕሪኣ እዚ ከባቢ ዓይለት ግምሆት ገለ መለ ዝበሃል ዱካናት ዘሎ፣ እንዳ ሻሂ ዘሎ፣ ገለ ዘሎ ዓዲ ኸውን። ትእዛዝ እንዳ ኣበራ፣ እንዳ ሓጎስ፣ ኣበራ ሓጎስ ዝበሃል፣ እዚ ሓረጎት ኣባይ፣ ክልተ እዚኦም እዮም ኣብቲ ኸጥ ዝሰርሑ ዝነበሩ። ይእዘዙ። ብሓንቲ ሰብ ይወርዱ። ብሓንቲ፣ ብ2 ሪያል ነይራ እታ ኣተቡስ። ብሓንቲ ሰብ ይወርዱ። ኣተቡስ ወሪዳ፣ እዚ ኩሉ ከባቢ ምሸት ንግሆ ይወጽእ ወምሸት ዓዲ ይዓይር። ምሸት ምሸት ትኣቱ ነይራ። ቅድሚ 4 ዓመት ዝፈልጦ ኣለኒ። ካብ ኣንትረ ዝበሃል ዓዲ ዝመጸ፣ ከምዚ ብጣውላ ይኸይድ ነይሩ ብኽልተ ኢዱ። ኣብዚ 14 መዓልቲ ተሓጺቡ፣ ቀለበይ ገለ ተወዲኡኒ እምበር፣ ቅያር ኣርእዩ ማለት እዩ። ብጣውላ ይኸይድ ነይሩ፣ ጣውላ ገዲፍዋ። ብእጋሩ ጀሚሩ፣ ላኪን ራዕራዕ ይብል። ሕጂ ሲ ከምዚ ክንደግም ደሊና፣ ላኪን ካብ ርሑቅ ዓዲ መጺና። ፋጥና እንታይ ትተሓባበርና ይብሉኒ። ኣነ ዓራት ሂበኩም፣ ናይ ብዛዕባ ቀለብኩም፣ ቀለብኩም እንድሕር ኣለኩም ይብሎም። ሕራይ ንዓ እንድሕር ገዲፍክና ንሕና ክንደግሞ ንኽእል፣ መንእሰይ ወዲ እዩ። ዓራት ንህቦም፣ ሳልሳይ ሸውዓተ ይገብር። ኣጸቢቑ ደልዲሉ ይኸይድ። መሓመድ ሙሳ ይብልዎ። መንእሰይ ወዲ እዩ። ካብ ሳዋ ሓሚሙ መጺኡ። እዚኣ ቅድሚ 4 ዓመት ዝኾነት ማለት እዩ። ስሕያ ዘለዋ ሰበይቲ ኣብ ቅድሚኣ መግቢ ኣይትበልዕን ኢኺ። ፈጠቕጠቕ ኢሉ ዝነፍሳ ኩሉ። ብጃዕጃዕ ኢሉ ላሙስያ ጌርናላ። ቀትሪ ካብ ሃመማ ብላሙስያ ትውዕል። ትኸይድ ትሕጸብ። ንእሽቶ ገዛ ነይራትኒ ንዓኣ ሂባ። ኣብዚኣ ተሓጺባ። እዚ በቃ ከምዚ ሓሙኽሽቲ ረጊፉላ ረጊፉላ። ጻዕዳ ተሪፉ ዝነፍሳ። ጥቋዕ ጥቋዕ ኮይኑ ጻዕዳ ጻዕዳ ተሪፉላ። ማሻላ ስጋዕ ሕጂ 17 ዓመታ ምሳይ ትሕጸብ። ባህርያዊ ውዑይ ማይ ኣብ ሰብነት ወዲ ሰብ ዝህቦ ጥቕምታት ኣዝዩ ብዙሕ ከም ዝኾነ ካብዞም በጻሕቲ ክንግንዘብ ክኢልና ኣሎና። ምስጢር እዚ ውዑይ ዝኾነ ማይ ኣብ ሰባት ዝህልዎ ጥቕምታት ንሳይንሳዊ መጽናዕቲ ዝግደፍ እኳ እንተኾነ፣ ካብ ትዕዝብትታትና ግን ሓደ ጠቓሚ ዝኾነ ጸጋ ኣለዎ ክንብል ንኽእል። እዚ ቦታ ብባህሪኡ ልዑል ሙቐት ዘለዎን ብዘይካ ተቐማጦ ካልእ ጋሻ ከም ድላዩ ክንቀሳቐሰሉ ዘይክእልን ቦታ እዩ። ስለዚ ነበርቲ ንዝመጹ ኣጋይሽ ኣብ ምቕባልን በቲ ኣገባብ ክሕጸቡ ምሕባርን ከም ዕለታዊ ግቡኦም ተገንዚቦም እዮም ወትሩ ከይተሓለሉ ኣገልግሎት ዝህቡ። እወ፣ እንታይ መስለኪ፣ እቲ ሰብ ምስቲ እንታይ ሽምኡ ትኸይድ፣ ክነጨንቖም ስለ ዘይንኽእል እምበር፣ ብዙሕ ሓበሬታ ካብቲ ዝመጽእ የለን። ላኪን እምነት ገይሮም፣ ከምዚኣ ክንገብረና እዩ፣ ከምዚኣ ንሕና ሚካኤል ከምዚኣ ንገብር፣ ከምዚ ንገብር ስለ ዝብሉ ስለ ዝኸዱ፣ ይኸዱ፣ ይሕጸቡ፣ ይመጹ። እታ ቀንዲ ዘላ ላኪን እዚኣ ዒላ እያ። እዛ ዒላ ንሕና ንሓጽባ ንጸርጋ፣ ንሳ እያ ብቕልጡፍ ዘለዋ እንታይ ሽሙ። እዚኣ ላኪን ስለ ዝሕጸቡ ኣብ ክልተ ቦታ ኣሎ። ናይ ቀደም ምልክት፣ ናይ ቀደም ናይ ጸዓዱ ገለ መለ ዝነበረ ቦታታት ኣሎ። ብኡ ተጨዕጭዖም ይመጹ። ክዕርፎ ይደልዩን እዮም። ላኪን ካብ ጸሓይ ገለ መለ ንነግሮም፣ ወጋሕታ ይኸዱ። ቀትሪ መጺኦም ማዮም ንርብርበሎም። ማዮም ዕትሮም ንመልኣሎም። ዝሑል ማዮም ይሰትዩ። ምሸት ንርብርበሎም። ኣብ ደገ ይድቅሱ። ኣብ ደገ ንርብርበሎም ማለት እዩ። ብኸምዚታት ንሕብሮም፣ ካብ ጸሓይ ከይተሃስዮም። ሓደ ሓደ ኣለኪ ከማን በረኻ ዝድቅስ ሰብ ዝመውት ኣሎ። ከምዚ ብቐዳማይ ዝኾነ ሰብ ከይዱ መይቱ ከምኡታት ኣሎ እምበር፣ ንሕና ንከታተል ኢና። ደንጉዩ ከማን ሰዓቱ እንድሕሪ ሕሊፉ ኣብ ኣክባር ገለ መለ ንሓትት፣ ሓጻቦት እቶም ምስኡ ዝኸዱ ንሓትት። ላዝም ኣብ ኢድና እዮም ዘለዉ። ጽባሕ ንግሆ ኣበይ ኣለዉ ዓዶም ክንብል ኣይኮናን። ብኸምዚ ስጋዕ ሕጂ ኣገልገልቲ ኢና። ኣብዚ መጺኡ በቃ እዋኑ ብእዋኑ ማዩ ክሕጸብ፣ ካብ ጸሓይ ከኣ ናብ ዓራቱ ክበጽሕ፣ ማይ ዝሑል እዛ ዕትሮ ክሰቲ፣ ኣብ ዓራቱ ክድቅስ ኣለዎ። ስለምንታይ ፍርቆም በረኻ ይውዕሉ። ጸሓይ ደኺሞም ይመጹ። ኣብ እግሪ ገረብ ይድቅሱ ኣለዉ። ኣብ ትሕቲ ምትክስያን ዝድቅሱ ኣለዉ። ዝወድቁ ኣለዉ። ሕጂ ሕጂ ብቐዳማይ ሰብኣይ በቃ ከም ገለ ተላዒሉ ከይዱ መይቱ። ትማሊ ካብዚ ኣፋኒናዮ ሬሳኡ ከይዳ መስኪናይ። ብኸምኡታት ኣሎ። ሰብ ዘይብሉ ከማን ኣረጊት ዝመጽእ ኣሎ። ለይቲ ተሲእና ባዕልና ነፋንወን። ኣንስቲ ኣረግቶት ኣለዋ። ትኬት ንቖርጸለን፣ ቀዳማይ ንቖርጸሎም። በዓል ሽኮርያ ከማን ናጻ እዩ ናቱ። በዓል ብዝሒ ደም፣ በዓል ሽኮርያ፣ ስንኩል፣ ብዓራት ዝለዓል ትኬቱ ሪጋ ኣይነጸብዮን ኢና። ነቲ ቀጠና ንነግር፣ እዚ ሰብ እዚ ከምዝን ከምዝን እዩ ኣብ ገዛይ ኣሎ። ብኸምዝን ከምዝን ኣብቲ ዓራቱ ከሎ ኣነ ትኬቱ ቆሪጸ የምጽኣሉ። ብኸምዚ ይፋኑ። ካብ ትቕመጠሉን ጽቡቕ ጌርካ ትፈልጦን ከባቢ ርሒቕካ ኣብ ትገሸሉ ወዲ ዓዲ ክትውከስ ባህሪ ናይቲ ቦታ ዘላልየካን ክትደሊ ግድነት እዩ። ምኽንያቱ ልምዲ ኣነባብራ ናይቲ ሓድሽ ከባቢ ስለ ዘይብልካ ኣብ ሓደጋ ከይትወድቕ ክሕግዙኻ ስለ ዝኽእሉ። ኣብ ማይ ውዑይ እውን ምስቲ ፍሉይ ኩነታት ኣየሩን በረኻ ምዃኑን ተነቃፊ ክኸውን ስለ ዝኽእል ኣብ ኩሉ ግዜያዊ ንጥፈታትካን ምንቅስቓሳትካን ካብ ተቐማጦ ሓበሬታ ክትውከስ ይግባእ። ካብ ከምዚ እዋን ዘለዎ ብሪህ ክብል ከሎ፣ መሬት ኣላህ ክብል ከሎ ናይ ሰዓት 4፣ ከምኡታት ሕጂ ሪጋ ከይበዝሖም ኢሎም ዳህዳህ ኢሉ ቀደም ገዲፎሞ እምበር ብኽንደይ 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 ብኣኼባታት ንዛረብ። ሰዓት 2 ኣይትኺዱ፣ ከምዚ ኣሎ፣ ብኸምዚ ክትከይድ ከለኻ ከምዚ ትዕንቀፍ፣ ከምቲ ትኸይድ፣ ብጽቡቕ ዓድኻ ክትምለስ ገለመለ ንብሎም ነረድኦም፣ ምሽ ሕጂ ገዲፎሞ እዮም። ሰዓት 4 ወጋሕታ ኣይትስኡ፣ እዛ ኣውቶቡስ ክትሳፈር ከላ ሸኻሕ ኢሎም ለምበቲናኦም ሒዞም ይኸዱ፣ ተሓጺቦም ኣብቲ ዓራቶም ይመጹ። ሓሓደ ኣለኪ ኣብ ገዛ ኣይድቅስን እየ ኣነ። ዋእ፣ ክንድዚ ክኸፍል? እዚ ከፊለ ዶ ክድቅስ ኣብ ዓራት? ገዛና ከማን ገዲፍና የለን፣ ዓራትና ከማን ገዲፍና የለን ዝብሉ፣ ዋላ ጅብኦም ምስ መታ ከማን ትሬሳ ገንዘብ ዝረኸብናዮ ኣብኦም 4700 ረኺብናሉ። ሓደ ሰብኣይ መስኪን ጽላል ኣለዎ፣ ሰንጥኡ ምስኡ ሒዝዋ ይኸይድ፣ ኣብዚ እግሪ ምተክስያን ይድቅስ ነይሩ። ድሕሪኣ ጠፊኡ እዚ ሰብኣይ። መን ኣሎ ሕጂ ምስኡ፣ መን ኣሎ ክብሎ? ኣልፊ ተሓጻቦት ምስኡ ዝነበራ ኣንስቲ ዝሕጸባ ዝነበራ፣ ዋይ፣ እዚ ሰብኣይ ሎሚ መጸን። ኣብ ማይ፣ ኣብ ገዛውቲ ኣትዩ ኣሎ፣ ደቂሱ ኣሎ፣ መደቀሲ ከይዱ ኣሎ። ከቢድዎ መስለኒ ኢለን ኣይዘከራኡን። ሰብኣይ በድላ ተኸዲኑ እብለኪ ኣለኹ። ሸንጣኡ ኩላ እስቤዛኡ፣ ባስታኡ፣ ጽላሉ፣ ኦክያሊኡ፣ በትሪኡ፣ ገለ መሊኡ። ሰብኣይ ውዒሉ ኣብዚ ሩባ፣ ሃነው ክብል ውዒሉ ኣብቲ ሩባ ናይ ምሸት ጸልሚቱ መጺኡ፣ ክሳዱ ተሓጺፉ ኣብዚ ጎዳጉድ ኣሎ። ተዓጺፉ ክሳዱ መን ርእይዎ ሕጂ? ምስ ሰብ ስለ ዘይመጸ፣ ኣብ ገዛ ስለ ዘይኣተወ፣ ከምዚ ኣጋኒፉ ምሽ መሽመሸ፣ ዝብኢ በሊዓቶ። ክልተ እግርን እዚአን ዓጽምቲ እዚአን ተረኺበን። ሰንጠው ኣብኣ ኮላ ከበብ ትብል ጽኒሓትና። ኣብ ክዳን፣ ብስቤዛ፣ ክዳኑ ኣብኡ ከሎ፣ ጽላሉ ኣብኡ ከሎ፣ ጥቕኡ፣ ኦክያሊኡ ኣብኡ ከሎ፣ ጥቕኡ፣ ምስ ጫማኡ። ረኺብናዮ፣ ቦሊስ ኣዊጅና፣ ቦሊስ መጺኦም ናይ ግንዳዕ ርእዮሞ፣ ኣልዒሎሞ፣ ወሲዶሞ ማለት እዩ። ሓደ ወዲ ነይርዎ፣ እዚ ሓደ ወዲ እኳ ኣብጺሕዎ ኣብ ገዛ ከደቅሰካ ኢልዎ ኣብይዎ ኢላና፣ ድሕሪኣን እዛ ናይ ምትክስያ ምስ ጸዋዕናያን። ወይ ምሳና ይድቅስ ነይሩ፣ ንሕና ስግዒ እዚ ምስ ሰንጣኡ ስለ ዝኸደ ዓራት ረኺቡ ብገዛ ኣትዩ መሲልና እምበር ተባሂሉ። ብኸምዚ የጋጥም ኣሎ። መብዛሕቶም እዞም ወርሒ 9 ዝመጹ ከኣ በረኻ እዮም ዝሰፍሩ። ሃገረ ሰብ ብዙሕ እዮም ዝመጹ። እሶም በቃ ኣብዚኣ፣ እዛ በረኻኦም እዮም ዝድቅሱ። ሕጂ ካብ ከምዚኣ ኣብ ጽላል ምእታው ጽቡቕ። ንሕና ከማን ንኸስሮ ብዙሕ እዩ። ከቢድ ነገር እዩ ይስምዖም። እቲ 25 እምበር ኩሉ ንኸፍለላ ኢና፣ ግብሪ ንኸፍለላ ኢና፣ ናይ ዕንጨይቲ ንኸፍል፣ ናይ ቃንጫ ንኸፍል። ከምዚ ትርእዮ ዘለኺ ብንእሽቶ ንእሽቶ ክነዕርዮ ኢና ከኣ ከርተት ንብል። ከቢድ ነገር ኮይኖም ዝስምዖም ሰባት ኣለዉ። ካብ ሓውሲ ከተማ ጋሕቴላይ ንየማን ትርከብ ማይ ውዒ ዓመት ዓመት ብተመሳሳሊ ኣብዚ ዘለናዮ ወርሒ እያ ብብዝሒ በጻሕቲ እተኣንግድ። ብዝሒ ህዝቢ ኣብ ሓደ ቦታ እንተ ደኣ ሃልዩ፣ ምስ መዓልታዊ ምንቅስቓሳቶም ኣብ ኣጠቓቕማን ጽሬትን ግቡእ ምክትታል ክህሉ፣ ምምሕዳር ከም ዕማሙ ክሕዞ ስለ ዘለዎ ኣድለይቲ ቀረባት ኣብ ምምላእ እዩ ዝነጥፍ ዘሎ። እቲ ማይ ውዒ ኣብ ትሕቲ እዚ ሓውሲ ከተማ ዝመሓደር፣ እቲ ትሕዝቶኡ ነጋድያን ዓመት ዓመት ብብዝሒ እንዳበዝሐ እዩ ዝበዝሕ ዘሎ። ንመዓልቲ ሓሙሽተ ሽዱሽተ ኣውቶቡስ እየን ዝኣትዋ። ንምክትታሉ ዝምልከት ንሕና እውን መዓልታዊ ንከታተሎ ኢና። ኣብ ዝሓፀረ እዋን እውን ናይቲ ፅርግያ 5 ኪሎ ሜትር ዝኸውን ካብ ፅርግያ ናብቲ ማይ ጨሎት ዘእቱ ብውሕጅ ተበላሽዩ ነይሩ። ምስ ኩባንያ ገደም ቀይሕ ባሕሪ ተራዲእና ናይ ፅገና ፅርግያ ጌርናሉ። ናይ መጓሓፊ ወይ ንጥዕና ጠንቂ ተባሂሉ ኣብ ፈቐዶ ጓሓፍ ዝእከብ ዝድርበ ዝነበረ ጓሓፋት እውን ሓደ ዓብዪ ጉድጓድ ኩዒትና ታቤላ እውን ሰቒልናሉ። ሕጂ ነተኣታትዎ ኣለና ንምክትታሉ ዝምልከት፣ ምስ ጸጥታ ይኹን ንጸጥትኡም ዝምልከት ምስ ፖሊስ ኬድካ ኩነታታት ምክትታል፣ ንጥዕና ዝምልከት ምስ ሚኒስትሪ ጥዕና እውን ብዙሕ ህዝቢ ስለ ዘለዎ ጥዕና ተተንካፊ ስለ ዝኾነ ጎስጓስ ከም ዝገብሩ መዓልታዊ ንከታተሎ ኢና። ንምንታንስ ካብ መዓልቲ ከይከድና ኣይንውዕል ኢና ናብኡ። መዓልታዊ ምክትታላት ንገብረሉ ኢና። ብዙሕ ህዝቢ እውን ኣሎ ከም ዝበልክዮ፣ ገለገለ ናይ ህዝቢ ክመጽእ ከሎ ምዝምዛም እውን ብቀጻሊ ንከታተሎ ኢና። ስለዚ እዚ መደባት እዚ ኣለና፣ ቀጻሊ እውን ክንሕዞ ከም መደብ ሒዝና ኣለና። ባህርያዊ ጸጋታት ኣብ ሃገርና ኣዝዩ ብዙሕን ብዓይኒ ቱሪዝም እውን ኣቓልቦ ክግበረሉ ዝጸንሐን እዩ። ዜጋታት እዛ ሃገር ዝኾኑ በጻሕቲ ነቲ ቦታ ክርእይዎ ካብ ውሽጢ ሃገር ይኹን ካብ ካልኦት ሃገራት ክመጹን ጽቡቕ ኣቀባብላ ክግበረሎምን እውን ብተቐማጦ ከም ካልእ ዕማም ተወሲዱ ዝስራሓሉ ዘሎ እዩ። ማይ ውዑይ ብዘይካ ትህቦ ኣገልግሎት ከም መስሕብ ቱሪዝም ኮይኑ ምንጪ ኣታዊ ክኸውን እውን ተኽእሎታት ኣለዎ። ብዝሒ ዘለዎም ሰባት ዝጥቀምሉ ካብ ኮነ፣ ምሉእ መሳለጥያታት ክህልዎ እውን ሓደ ካብቲ ምምሕዳር ምስ ዝምልከቶ ኣካል ተበግሶ ወሲዱ ክሰርሓሉ ጀሚሩ ዘሎ ኣገዳሲ ዕማም እዩ። ብዓይኒ ቱሪዝም ይረአ እዩ። ብዞባ ደረጃ ይመጽእዎ እዮም፣ ይከታተልዎ እዮም። ቱሪዝም እውን እዚ ብዓይኒ ቱሪዝም ተታሒዙ ከም ዘሎ ብዞባ ምክትታል ግብረ ምምሕዳር ዞባ ይኹን ሚኒስትሪ ቱሪዝም ናይ ጨንፈር ናይ ዞባ ይኹን ዓቢ ይከታተልዎ እዮም። ምሳና እውን በብእዋኑ ምርዳእ ይገብሩ እዮም። ከመይ ኣሎ ኩነታት፣ እንታይ ኣሎ፣ ምክትል ንጽሬቱ ድዩ፣ ነቲ ናይ ኣተሓሕዝኡ ድዩ፣ ሓፈሻዊ ኣቀባብልኡ እውን ይከታተልዎ እዮም። ንዝመጽእ እውን ቱሪዝም ብዓብዩ ሒዝዎ ኣሎ። እዚ ዝብለኪ ዘለኹ ክንሰርሕ እንተኾይንና እውን ቀንዲ ናይቲ ቦታ መሻርክትና ቱሪዝም ስለ ዝኾኑ ምስኦም ተሻሪኽና ኢና። እንታይ ክንገብር ኣለና፣ ኣበይ እዚ እንተሰራሕና በየናይ ኣገባብ፣ ከመይ እቲ ናይ ቱሪዝም ስራሕ እንታይ ኢልና ምስኦም ተረዳዲእና ኢና ንሰርሖ። ኣብ ትግባረ ኢና ምስቶም መሻርክትና ኮይንና ንትግባረ ንኸይድ እምበር ኣብ መጀመርያ ውጥን ክንገዚ ክንገብር ከለና ምስ ቱሪዝም ዞባ ወይ ምስ ንኡስ ዞባ ምምሕዳር እንዳተረዳዳእና ኢና ነቲ ስራሕ ከነካይዶ። ዋላ ከምኡ ኢና እውን እቲ መምርሒ እውን ከምኡ እዩ ዝብለካ። ንሶም እውን ይከታተልዎ እዮም ንቱሪዝም ናይ ዞባና። ባህርያዊ ተፈጥሮ ሰሓብን ኣደናቕን እንተኾይኑ፣ ኣብ ዝኾነ ሃገር ዝህልዎ ጽልዋ ብቐሊል ዝረአ ኣይኮነን። ሓደ ካብ ምንጪ ኣታዊታትን ዕቤትን ናይ ሓንቲ ሃገር ክኸውን እውን ይኽእል እዩ። እዚ ከም ኣገዳሲ ዕዮ ኮይኑ እንተተራእዩ እውን፣ ዘዕግብ እቶት ኮነ ክብሪ ናይ ሓንቲ ሃገር ዘዕቅብ እዩ። ብደረጃ ሃገር፣ ቱሪዝማዊ ቦታታት ሃገርና ካብ ግዜ ናብ ግዜ ምዕባለታቱ ዝድርዕ ከም ዘሎ ምርኣይ እውን ኣብ ዝግበረሉ ጻዕርታትን ኣቓልቦ ዝተመርኮሰ እዩ። ማይ ውዑይ ቅድሚ ሕጂ ብዙሓት ሰባት ካብ ዝተፈላለዩ ቦታታት ዝተፈላለዩ ሃይማኖት ዘለዎምን በብእምነቶም ካብ ዝኾነ ሕማም ክመሓሩ ከም ዝኽእሉ ኣሚኖም ክሳብ ሎሚ ይበጽሕዎ ኣለዉ። ዘድልዮም ጥቕሚ ረኺቦም ድማ ነናብ ዝመጽሉ ከባቢ ይምለሱ። ብሕጂ እውን ካብዚ ንላዕሊ ህዝቢ ክበጽሕን ነዚ ጸጋታት ብኣካል ከስተማቕሮን ምዃኑ ኢኻ ትግምግም። እቶም ካብ ዝኾነ ሕማማት ተናጊፎም ነናብ ቤቶም ዝተመልሱ ምሉእ ጥዕና ክኾነሎም፣ እቶም ጌና ኣብ ምፍዋስ ዝርከቡ ድማ ከም ብጾቶም ምሕረት ክረኽቡን ወነንቲ ምሉእ ጥዕና ክኾኑን በዚ ኣጋጣሚ ንምነየሎም። ነዚ መሳጢ ትሕዝቶ ባህርያዊ ፈልፋሊ ውዑይ ማይ ተወኪስና ናባኹም ክነቕርቦ ዝተሓባበሩና ምምሕዳር ሓውሲ ከተማ ጋሕቴላይ እውን ኣዝና ነመስግን።